ድልዋኒ ክእሙ ንበሩ ጎይታኹም በየነቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ብስም ኣብን ወልድን መንፈስ ቅዱስን ባህደ ኣምላኽ ኣሜን። ኣደ ብርሃን ወላዲት ኣምላክ ንጽህቲ ድንግል እመቤትና ማርያም ዝጸለየቶ ጸሎት ጸሎታን በረኸት ምሕረት ፍቁር ወዳን ንዘለኣለም ምሳና ይኹን ኣሜን። ብዕለት 21 ሰነ ኣብ ጎልጎታ መቓብር ናይ ጐይታናን ኣምላኽናን መድሐኒናን ኢየሱስ ክርስቶስ ከምዚ እናበለት ጸለየት። ኦ ጐይታይን ኣምላኸይን ፍቁር ወደይን ንጉሰይን ኢየሱስ ክርስቶስ ካባይ ብፍቓድካ እተወለድካ ካብ ኣጥባተይ ጸባ ዝጠበኻ ሰማይን ምድርን ዘይክእሉኻ ኣጽናፍ ዓለም ዘይውስነካ ምድሪ እውን ክትሽከመካ ኣይትኽእልን እያ። እንቆት ባሕርን ጥልቀት ቀላያትን ማእበላት ክረምትን ንህፍንትኻ ኣይመልኡን እዮም። መላእክትን ሰራዊት መላእክትን ናባኻ ንምቕራብ ኣይክእሉን እዮም። ኦ ጐይታይ ኣነ ማርያም ኣዴኻን ኣገልጋሊትካን ጸዋሪትካን እልምነካን እምህፀነካን ኣለኹ። ኣብ ከርሰይ 9 ወርህን 5 መዓልትን ዝተሰከምኩኻ ኣብ ማሕፀነይ ዝነበርካን ካብ ኣጥዋተይ እውን 4 ዓመት ጸባ ዝጠበኻ ኣብ ዝባነይ 4 ዓመት ዝሓዘልኩኻ 33 ዓመት እውን ምሳኻ ዝተመላለስኩ ሄሮስ ክቐትለካ ምስ ደለየ ድማ ካብ ሃገር ናብ ሃገር ምሳኻ ተሰዲደ እየ እሞ። ስለዚ ኦ ጐይታይን መድሓኒየይን ኢየሱስ ክርስቶስ ጸሎተይን ቃል ልመናይን ጽኒልካ ስምዓኒ። ኦ ጐይታ 9 ወርሕን 5 መዓልትን ኣብ ማሕፀነይ ዝተሸከምኩኻ ዘክር። ብጊዜ ቁርን ኣስሓይታን ኣብ ቤተልሔም ከም ዝወለድኩኻ ዘክር። ምሳኻ ካብ ሃገር ናብ ሃገር ምስዳደይ ዘክር። እቲ ምእንታኻ ዝረኸበኒ ጥምየትን ጽምእን መከራን ጭንቀትን ዘክር። እዚ ዝልምነካ ልመና ድማ ምእንቲ ጻድቃን ጥራሕ ኣይኮነን፣ እንታይ ደኣ ምእንቲ ቶም ዝኽረይ ዝገብሩ ብኣማላድነተይን ዝኣምኑ ሃጣኣን እዩ እምበር። ኦ ጐይታ ናይ ልመናይ ቃል ክትሰምዕ ምእንቲ እቲ ናባኻ ዝለመንክዎ ቃል ልመናይን ጸሎተይን ስማዕ። በዛ መዓልቲ እዚኣ በዛ ሰዓት እዚኣን ናይ ልበይ ኩሉ ሓሳብን ፈጽመለይ። ንሱ ድማ 12 መላእክቲ ብርሃንን 2 መላእክቲ ይቕሬታን 24 መላእክቲ ምሕረትን ክትልእኸለይ ምሳኻ ቆይሞም ኩሉ ሓሳባት ልበይን ልመናይን ንኽፍጽሙለይ ካብ ኩሉ ሰናያትካ ድማ ካባኻ እደሊ ኣለኹ። ኦ ፍቁር ወደይ ዓለም ከይተፈጥረት ምሳኻ ብዝነብር እግዚኣብሔር ኣቦኻ ቃል ኪዳን ክትኣትወለይ ይልምነካ ኣለኹ። ኦ ፍቁር ወደይ ሰማይን ምድርን ጎቦታትን ኩርባታትን ሰብን መላእክትን ፀሓይን ወርሕን ከዋኽብትን ከይተፈጥሩ ለይትን መዓልትን እውን ከይተፈልዩ ምሳኻ ህልው ብዝኾነ እግዚኣብሔር ኣቦኻ እልምነካ ኣለኹ። ኦ ፍቁር ወደይ ኮከብ ጽባሕ ቅድሚ ምውፅኡ ምሳኻ ብዝነብር ብኣብን መንፈስ ቅዱስን ካብ ኣቦ ብዝወፅእ ካባኻውን ብዝውሰድ መህያዊ ብዝኾነ ጳራቅሊጦስ መንፈስ ቅዱስ ቃል ኪዳን ክትኣትወለይ እልምነካ ኣለኹ። ኦ ፍቁር ወደይ 9 ወርሕን 5 መዓልትን ኣብ ከርሰይ ብዝተሸከምኩኻ ቃል ኪዳን ክትኣትወለይ እልምነካ ኣለኹ። ኦ ፍቁር ወደይ ብዝተቐመጥካሉ ማሕፀነይ እልምነካ ኣለኹ። ኦ ፍቁር ወደይ 4 ዓመት ካብአን ጸባ እናተመገብካ ብዝዓበኻለን 2 ኣጥባተይ ቃል ኪዳን ክትኣትወለይ እልምነካ ኣለኹ። ኦ ፍቁር ወደይ 4 ዓመት ብዝተሓዘልካሉ ዝባነይ እልምነካ ኣለኹ። ኦ ፍቁር ወደይ ካብ ገጽ ሄሮስ ተሰዲድና ንግብፂ ኽሳዕ ንበጽሕ ምእንታኻ ብዝረኸቡኒ ጥሜትን ጽምእን ቃል ኪዳን ክትኣትወለይ እልምነካ ኣለኹ። ኦ ፍቁር ወደይ ካብ ኣዕይንተይ ውሒዙ ኣብ ቅዱስ ስጋኻ ብዘንጠብጠበ ንብኣተይ እልምነካ ኣለኹ። ኦ ፍቁር ወደይ ብዝሰዓምካ ኣፈይ እልምነካ ኣለኹ። ኦ ፍቁር ወደይ ምሳኻ ብዝተዛረበ ልሳነይ ጥዑማት ቃላትካ ብዝሰምዓ ኣእዛነይ 33 ዓመት ምሳኻ ብዝተመላለሳ ኣእጋረይ እልምነካ ኣለኹ። ኦ ፍቁር ወደይ ብዝደቀስካሉ ደንበ እሳተ መለኮት ክንስኻ ብዝተጠቕለልካዮ ጨርቅን እልምነካ ኣለኹ። ኦ ፍቁር ወደይ ናይ ምኽርኻ መልእኽተኛ ብዝኾነ ሚካኤልን ንዓኻ ክወልድ ብኽብሪ ብዘበሰረኒ ናይ ልደትካ ዜና ተናጋሪ ኣበሳሪ ብዝኾነ ገብርኤልን እልምነካ ኣለኹ።
ኦ ፍቁር ወደይ ፈታሒ ማህፀን ብዝኾነ ብሩፋኤል መልኣኽ እልምነካ ኣለኹ። ኦ ፍቁር ወደይ ናይ ሰላምን ድሕነትን መልእኽተኛ ብዝኾነ ኡራኤል መልኣኽ እልምነካ ኣለኹ። ኦ ፍቁር ወደይ ሕዙናን ብዝናዝዝ ሰዳክያል ሓቀኛን ለውሃን ብዝኾነ ሰላትያልን እልምነካ ኣለኹ። ኦ ፍቁር ወደይ ልኡል መንበርካ ብዝሽከሙ ብኣርባዕተ እንስሳ እልምነካ ኣለኹ። ኦ ፍቁር ወደይ ቅዱስ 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 እግዚኣብሔር እናበሉ ሓድነትካን ሰለስትነትካን እናመስገኑ ኣብ መንበርካ ከቢቦም ብዝዓጥኑ 24 ካህናተ ሰማይ እልምነካ ኣለኹ። ኦ ፍቁር ወደይ ንመልእኽትኻ ብዝፋጠኑ ብ99 ነገደ መላእክት እልምነካ ኣለኹ። ኦ ፍቁር ወደይ ኣብ ቅድሜኻ ብዝቖሙ እልፊ ትጉሃን መላእኽቲ እልምነካ ኣለኹ። ኦ ፍቁር ወደይ ኣብ ጸጋምካ ብዝቖሙ እልፍ ትጉሃን መላእኽቲ እልምነካ ኣለኹ። ኦ ፍቁር ወደይ ብእልፍ ኣእላፋትን ብኣእላፍ ኣእላፋትን ኣብ ዙርያ መንበርካ ብዝቖሙ ትጉሃን መላእኽትን እልምነካ ኣለኹ። ኦ ፍቁር ወደይ ብስፍሓት ሰማይን ብርህበት ምድርን ኣብ ውሽጢ ደመና ብዝመላለሱ ትጉሃን መላእኽትን እልምነካ ኣለኹ። ኦ ፍቁር ወደይ ጎቦታትን ኩርባታትን ቅድሚ ምፍጣሮም ኣብ ፀሓይን ወርህን ከዋክብትን ብዝመላለሱ መላእክትን እልምነካ ኣለኹ። ኦ ፍቁር ወደይ ኣብ ውሽጢ እሳት ብዝመላለሱ እሳታውያን መላእክቲ እልምነካ ኣለኹ። ኦ ፍቁር ወደይ ብሰማይ መንበርካን መርገፂ እግርኻ ብዝኾነት ምድርን እልምነካ ኣለኹ። ኦ ፍቁር ወደይ ብኢየሩሳሌም ሃገርካን ምስጢረ መለኮትካ ብዝተገልጸሉ ከምኡ ውን ኣርኣያኻን ኣምሳልካን ብዝተለወጠሉ ደብረ ታቦር እልምነካ ኣለኹ። ኦ ፍቁር ወደይ ብደብረ ዘይትን ብኽብሪ መንግሥትኻ ብዝኣተኻሉ ደብረ ጽዮንን እልምነካ ኣለኹ። ኦ ፍቁር ወደይ ስርዓተ ጥምቀት ክትሰርዕ ኣብ ማእኸል ዮርዳኖስ ብዝቖምካሉን ብቅዱስ መንፈስካን ካብ ኣፍካ ብዝወፀ ቓልን እልምነካ ኣለኹ። ኦ ፍቁር ወደይ ብዝተሸንከሩ ኣእዳውካን ኣእጋርካን ብቅዱስ ስጋኻን ክቡር ደምካን እልምነካ ኣለኹ። ኦ ፍቁር ወደይ ምእንታና ክትብል ብዝተቐበልካዮ መከራን ብዝሞትካዮ ሞትን እልምነካ ኣለኹ። ኦ ፍቁር ወደይ ሰለስተ መዓልትን ሰለስተ ለይትን ኣብ ከርሰ መቃብር ብምንባርካ እልምነካ ኣለኹ። ኦ ፍቁር ወደይ ነፍሳት ከተድሕን ብኣካለ ነፍሲ ካብ ሲኦል ብምውራድካን መቃብር ክፈቱለይ ከይበልካ ካብ መቃብር ብምውፃእኻን እልምነካ ኣለኹ። ኦ ፍቁር ወደይ ንሞት ስዒርካ ብሳልሳይ መዓልቲ ካብ ምዉታን ተፈሊኻ ብምትንሳእኻን ብዓብዪ ምስጋና ናብ ሰማያት ብምእራግካን እልምነካ ኣለኹ። ኦ ፍቁር ወደይ ንጻድቃን ክትፈርደሎም ንሓጥዓን ክትፈርዶም ብዳግማይ ምጽኣትካን ነበልባል ሓዊ ብዝኾነ መጋረጃኻን ፍጹም መንበርካ ብዝኾነ ብኣርያም እልምነካ ኣለኹ። ኦ ፍቁር ወደይ ብዘይሰዓር መንግሥትኻን ብዘይሓልፍ ዘመንካን ብዘይውዳእ ሓጐስካን ብዘይዛበል ዝፋንካን እልምነካ ኣለኹ። ኦ ፍቁር ወደይ ብፀይቃን ብሰይቃን ስምካ እልምነካ ኣለኹ። ኦ ፍቁር ወደይ ንጸላኢ ብዘሸንፍ ብእያኤል ስምካን ብጸላኢ ብዘይሸነፍ ብታዳኤል ስምካን እልምነካ ኣለኹ። ኦ ፍቁር ወደይ ክንገር ብዘይክእል ህቡእ ስምካን ክትርጎም ብዘይክእል ከሲት ስምካን እልምነካ ኣለኹ። ኦ ፍቁር ወደይ ብሳዶር ኣላዶር ዳናት ኣዴራ ሮዳስ ብዝተባህሉ ሓሙሽተ ቅንዋተ መስቀልካ እልምነካ ኣለኹ። ኦ ፍቁር ወደይ ምሳይ ቆይምካ ናይ ልበይ ምእንቲ ክትፍጽመለይ ዝተዓፀዋ ኣፍ ደገታት ክኽፈታ ምእንቲ ናይ ሞት ስልጣን ክጠፍእ ምእንቲ ኣብ ኩሉ ቦታ ናይ ርኩሳት መናፍስቲ ስልጣኖም ክሰዓር ምእንቲ ሓይሊ ጸልማት ተቐንጢጡ ብማይ ከም ዝጠፍኡ ክኾኑ ኩሎም ጣዖታትን መንበረ ጣዖታትን ተቐጥቂጦም ክድምሰሱ ኣዳራሻት ጣዖታት ድማ ክፈርሱ እልምነካ ኣለኹ። ከምኡ ውን በዚ ጸሎት ንዝምህፀኑ ኩሎም ስልጣን ብሰማያዊ ኣቦኻን መህያዊ ብዝኾነ ስልጣንካን ሱር ሓጢኣት ብዝቆርፅ ነፍሲ ካብ ስጋ ብዝፈሊ ካብ መላፀ ብዝበልሕ ስልጣን መንፈስ ቅዱስን ካብ ማእሰር ሓጢኣት ዝተፈትሑን ነፃ ዝወፁን ክኾኑ እልምነካ ኣለኹ። ኦ ፍቁር ወደይ ጸሎታይን ልመናይን ሰሚዕኻ ናባይ ክትመፅእ እልምነካን እምህፀነካን ኣለኹ። ኣደ ብርሃን ጥንቲ ስም ንኣምላኽ ዝወለደት እመቤትና ቅድስቲ ድንግል ማርያም ከምዚ ኢላ ምስ ጸለየት ምድሪ ተናወፀት፣ ኣኻውሕን ተሰንጠቁ፣ መቓብራትን ዝተዓፁ ኣፍ ደገታትን ተኸፍቱ፣ ሽዑ 99 ነገደ መላእክት ወረዱ፣ ሰራዊቶምን ኣሕልቆምን ተኸቲሎም ድማ ብየማንን ጸጋምን ቆሙ።
እልፍ አይላፋት ትልፊተ አይላፋትን መላእክቲ በየማኑን ብጸጋሙን ወሪዶም አብዙሪያ ንክቆሙ እናተከተልዎ ጎይታናን አምላኽናን መድሐኒናን ኢየሱስ ክርስቶስ ምስኣቶም ወረደ ኣርባዕተ ብርሃናት ድማ ብቕድሚኡን ብድሕሪኡን ወረዱ ንሳቶም ድማ ካብ ፀሓይን ወርህን ሸውዓተ ኢድ ዝደምቁ እዮም እመቤትና ማርያም ከምዚ ክትብል ምስ ጸለየት ንፍቁር ወዳ ብዘደንቕ ግርማ ምስ ራእየቶ ብዙሕ ተደነቐት ኣዝዩ ድማ ገረማን ኣስደመማን ጎይታናን ኣምላኽናን መድሐኒናን ኢየሱስ ክርስቶስ ከዓ ንወላዲቱ ድንግል ማርያም ኦ ማርያም ኣደይ ንምንታይ ትድነቒ ኦ ወላዲተይ ትሽዓተ ወርሕን ሓሙሽተ መዓልትን ኣብ ከርስኺ ዝጸርክኒ ኣብ ማሕፀንኪ እውን ክኢልኪ ዝተሸከምክኒ እንዲኺ ይበላ ብርኽቲ እመቤትና ቅድስቲ ድንግል ማርያም ድማ ከምዚ ኢላ መለሰትሉ ቅድሚ ሕጅስ ብኸምዚ ዓይነት ኣይረአኹኻን ብዝረአ መስዋእቲ ስጋ ኣብ ማሕፀነይ ጸርኩኻ እምበር ሎሚ ግን ብዘፈርሕን ብዘገርምን ብዘደንቕን ብልኡል መለኮታዊ ግርማኻ ረአኹኻ በለቶ ጎይታ ኸዓ ከምዚ ኢሉ መለሰላ ኦ ኣደይ ኦ ወላዲተይ ኦ ጸዋሪተይ ትሽዓተ ወርሕን ሓሙሽተ መዓልትን ኣብ ማሕፀን ከርስኺ ዝጸርክኒ ኣብ ዝባንኪ እውን ዝሓዘልክኒ ካብ ኣጥዋትኪ ካብ መዓርን ስኮርን ዝጠዕም ካብ በረት ዝጽዕዱ ካብ ማይ ኤዶም ገነት ዝነጽሕ ጸባ ዘጥበኽኒ እንታይ ክገብረልኪ ትደሊ ኦ ማርያም ኣደይ ወላዲተይ እንሆ ዝለመንክኒ ኩሉ እትደልዮ ክፍጽመልኪ እየ በላ ብርኽቲ ቅድስቲ ድንግል ማርያም ድማ ንፍቁር ወዳ ኢየሱስ ክርስቶስ ከምዚ እናበለት መለሰትሉ ንስኻ ተስፋን ጸግዐይን ኢኻ እምነተይ እውን ኣባኻ እዩ ኣብ ማሕፀናደይ ከለኹ እውን ብኣኻ ጸናዕኹ ኣብ ውሽጢ ማሕፀናደይ ከለኹ ንስኻ ሓለኻኒ ኩል ግዜ ድማ ንኣኻ እመስግን ብዳሕራይ ዘመን እውን ብፍቓድካን ብፍቓድ ኣቦኻን ብፍቓድ መሕየዊ ዝኾነ ቅዱስ መንፈስን ካባይ ተወለድካ ሕጂ ኸዓ ጸሎተይን ልመናይን ስምዓኒ ኣነ ማርያም ኣዴኻን ጸዋሪትካን ነዚ ብኣፈይ ዝነግረካ ቃለይ እውን ጽን ኢልካ ስምዓኒ ምእንትቶም ዝኽረይ ንዝገብሩ ብስመይ ቤተ ክርስቲያን ዝሃነፁ ናይ ብርሃን ገዛውቲ ህነጸሎም ምእንቲ ስመይ ንዕሩቕ ዘልበሰ ኦ ጐይታይ ብኢድ ሰብ ዘይተሰርሐ ንምርኣዩ እጹብ ድንቂ ዝኾነ ዘይበልን ዘይጠፍዕን ናይ ጽድቂ ልብሲ ኣልብሶ ምእንቲ ስመይ ንሕሙም ዝበጽሕ ኦ ጐይታይ ብምሕረትካን ብርህራሄኻን ብፀሓዮ ኦ ጐይታይ ምእንቲ ስመይ ኢሉ ካብ እንጌርኡ ንጥሙይ ዘብልዐ ናይ ህይወት እንጌራ ኣብልዓዮ ኣብ ሰማያት ማኣድኻ እውን ኣቐምጦ ኦ ጐይታይ ምእንቲ ስመይ ኢሉ ንጽሙእ ንዘስተየ ኸዓ ካብ ኤዶም ገነት ንዝውህዝ ማይ ህይወት ኣስትዮ ኦ ጐይታይ ምእንቲ ስመይ ኢሉ ንሕዙን ዘጸናንዐ እውን ነፍሱ ካብ ስግኡ ኣብ ትፍለየሉ ግዜ ኣጸናንዓዮ ምእንቲ ስመይ ኢሉ ንጉሂ ዘሐጉስ እውን ሓጐስካ ሃቦ ኦ ጐይታይ ምስቶም ኣብዚ ዓለም ከለዉ ብሃይማኖቶምን ብምግባሮምን ደስ ዘበሉኻ ፍቓድካውን ዘማልኡ ቅዱሳንካ ምስኦም ብስመይ ንዝጸለየ እውን ስሙ ኣብ ሰማያዊ ዓምዲ ብርሃን ጸሓፎ ኦ ጐይታ ነዚ መጽሓፍ ጸሎት እዚ ኣሚኑ ኣብ ክሳዱ ዝኣሰሮን ዝተሸከሞን ዓይኒ ዘይረኣዮ እዝኒ ዘይሰምዖ ኣብ ልቢ ሰብ እውን ዘይተሓስበ ሰናይ ዋጋ ክፈሎ ኦ ወደይ ምእንትቶም ብኣማላድነተይ ዝኣምኑ ኩሎም ካብ ሞት ፍዳን ሲኦልን ነፃ ግበሮም ዝኽረይ ንዝገበረን ዝኽረይ ንኽገብር እውን ንዝተመነየን ናይ ምስጋናይ ማህሌት ዘመስገነን ምእንቲ ስመይ ብመዓልቲ በዕለይ ዘመስገነን ኦ ጐይታይ ምስጋና መላእኽቲ ኣስማኣዮ ክትብል ለመነቶ ጐይታናን ኣምላኽናን መድሐኒናን ኢየሱስ ክርስቶስ ከዓ ከምቲ ዝበልክኒ ይኹን በላ ምእንቲ ስምኪ ቤተ ክርስቲያን ንዝሃነፀ ኣነ ናይ ብርሃናት ዓባይቲ ኸሃንጸሉ እየ ኣብ መንግሥተ ሰማያት እውን ንጹእ ማሕደር ክህቦ እየ ናብ ኣብን መንፈስ ቅዱስን ከቕርቦ እየ ነቲ ምእንቲ ስምኪ ንሕሙም ዝበጽሖ ኸዓ ኣነ እውን ሓሚሙ ኣብ ኣራቱ ኣብ ዝደቀሰሉ ግዜ ክበጽሖ እየ ካብዚ ሓላፊ ዓለም ብሞት ኣብ ዝፍለየሉ ግዜ እውን መሪር ዝኾነ ናይ ሞት ጽዋዕ ኣየስትዮን እየ ክሳዕ መንግሥተ ሰማያት ዝኣትውን ንበይኑ ኣይክገድፎን እየ ኣብ መገዲ ሰማይ ርኩሳት መናፍስቲ እንተተጸበይዎ ኸዓ ክፈርደሉ እየ ብመዓልቲ መከርኡ ድማ ክረድኦ እየ ምእንቲ ስምኪ ንእሩቕ ንዘልብስ እውን
አነ ብኢድ ሰብ ዘይተፈትለን ዘይተዓልመን ዘገርም ልብሲ ሂወት ከልብሶ እየ ዘይሃስስን ዘይጠፍእን ኣኽሊል ሂወት እውን ክደፍኣሉ እየ ምእንቲ ስምኪ ንጥሙይ ንዘብልዐ ኸዓ ኣነ ኢድ ሰብ ዘይገበሮ ህብስቲ ሂወት ከብልዖ እየ ምእንቲ ስምኪ ኢሉ ንጽሙእ ንዘስተየ እውን ኣነ ካብ ጸባ ዝጽዕዱ ካብ መዓርን ስኮርን ዝጥዕም ካብ ኤዶም ገነት ዝውሕዝ ማይ ሂወት ከስትዮ እየ ብስምኪ ንሕዙን ዘጸናንዐ ኸዓ መከራን ሓዘንን ብዝበስሖ ጊዜ ኣነ ኸጸናንዖ እየ ምእንቲ ስምኪ ኢሉ ንጉህይ ዘሕጐሰ እውን ኣነ ኣብ መንግሥተ ኣብ ቅድሚ ሰማያዊ ኣቦ ካሕጕሶ እየ ናይ ምስጋናኺ መጽሓፍ ንዝጸሓፈ ወይ ንዘጸሓፈ ኸዓ ኣነ ስሙ ኣብ መጽሓፈ ሕይወት ክጽሕፎ እየ ምእንቲ ስምኪ ኢሉ ንቤተ ክርስቲያን መብራህቲ ዘይቲ ወይ እውን ዕጣን ዝሃበ እውን ኣነ ኣብ መንግሥተ ሰማያት ካብ ፀሓይን ወርህን ሸውዓተ ኢድ ዝበርሀ መብራህቲ ከብርሃሉ እየ ነቲ ዕጣን ዝሃበ ኸዓ ብመዓዛ መላእኽቲ ከም እዞ እየ ወዱ ወይ ጓሉ ስምኪ ንዝሰየመ እውን ኣነ ኣብ ቅድሚ ሰማያውያን መላእኽትን ምድራውያን ሰባትን ሞጎስ ክህቦ እየ እዛ መጽሓፍ እዚኣ ኣብ ዘላቶ ኸዓ ንዘለዓለም ምህረትን ርኅራሕን ደስታን በረኸትን ይኹን ስምክን ስእልኺ ኣብ ዘለዎን ስምኪ ኣብ ዝተጸውዓሉን ስእልኺ ኣብ ዝምስገነሉን ዝኽሪኺ ኣብ ዝግበረሉን ብስምኪ ናብ ዝጽሊ ዂሉ ኸዓ እኩያን ኣጋንንቲ ኣይሕይልዎን እዮም መጽሓፍ ጸሎት ብኽብሪ ዝሕዝ ኩሉ ንደቂ ሰብ ከቢቦም ዘጨንቑ ሓያላት ናይ ጽልመት ሰራዊት ኣይሕይልዎን እዮም ርኩሳት መናፍስትን ናይ ቀትርጋኔን እውን ክቐርብዎ ኣይክእሉን እዮም ርኩሳት መናፍስትን ናይ ቀትርጋኔን እውን ክቐርብዎ ኣይክእሉን እዮም ብሕልሚ ለይቲ ተመሲሎም ዘሰንብዱ ወይ መዓልቲ ብእሾኽ ምውጋእ ዝመሰሉ ወይ ብዕንቅፋት እግሪ ብእንጌራ ምሕናቕ ይኹን ወይ እውን ብምስርናቕ ማይን ወይንን ዝመሰሉ ብስኽራን ብቁጣዓን ዝመሰሉ ብፍሓቕን ቀሓርን ዝመሰሉ ብሕማም ስኒ ወይ ብምምራር ኣፍ ዝመሰሉ ብሕማም ዓይንን ወይ ሕማም ርእስን ዝመሰሉ ብሕማም ልቢ ይኹን ብቕርጸት ከብዲ ዝመሰሉ ብኣሶን ምንቅጥቃጥን ዝመሰሉ ብባሕርን ብምድርን ዝመሰሉ ብእንጨይትን ብኣእማንን ዝመሰሉ ብዲንን ብሓውን ወይ ንዓይኒ ብዝማርኽ ብዝመሰሉ ብሰላምን ፍቕርን ወይ ብጽልኢ ዝመሰሉ ብድምፂ ኣራዊትን ብድምፂ ኣእዋፍን ዝመሰሉ ብናይ ፀሓይ ሃሩር ብቑርን ኣስሓይታን ዝመሰሉ ብህቦብላ ንፋሳትን ብምንካስ ኣኽላባትን ዝመሰሉ ብምንካስ ተመንን ብምንዳድ ሓውን ዝመሰሉ ብጸልማት ለይትን ብብርሃን መዓልትን ዝመሰሉ እዞም ኩሎም ነዛ ናይ ጸሎት መጽሓፍ እዚኣ ንዝጸውር ኩሉ ክቐርብዎ ኣይክእሉን እዮም ነዛ ናይ ጸሎት መጽሓፍ እዚኣ ብንጹሕ ህልናን ብንቕሓትን ብትጉህ ልቦናን ዝጽሊ ዓይኒ ሓሳድ ኣይቀርቦን እዩ እዛ መጽሓፍ እዚኣ ኣብ ግራት እንተተጸለየትን እንተተነበበትን ብስራይ እኽሊ ዝሰልቡ ክቐርብዋ ኣይክእሉን እዮም ዝርአን ዘርአን ኣራዊት ብመዓልትን ብለይትን ክቐርብዋ ኣይክእሉን እዮም በረድን ኩብኩብታን ኣንበጣውን እንተኾነውን ክቐርብዋ ኣይክእሉን እዮም ካብ እንስሳ ወገን እውን እንተሓመመ ነዚ ጸሎት እዚ እንተተጸለየሉ ክፉዕ ሕማም ኣይትንክዮን እዩ ነዛ መጽሓፍ እዚኣ ኣሚኑ ብንጽሕና ንዝሕዛ ዂሉ ካብቶም ኣደነቕቲ ዝኾኑ ሕማሙን መከርኡን ከድሕኖን ክስውሮን እየ ሕማሙ ንድሕነትን ንጥዕናን እንተ ደኣ ኮይኑ ኣነ ከም ቅጽበት ዓይኒ ፈጢነ ከድሕኖ እየ ኃጢኣት እንተለዎ እውን ክሕደገሉ እዩ ሕማሙ ንሞት ዝተኣዘዘ እንተ ኮይኑ ኸዓ ንነፍሱ ብኽብሪ ተቐቢሎም ናባይ ምእንቲ ኸምጽእዎ ኣነ መላእኽቲ ብርሃን ክልእኸሉ እየ ክፉኣት ኣጋንንቲ ናብኡ ቐሪቦም ምስኡ ክቖሙ ኣይክእሉን እዮም ርኩሳት መናፍስቲ ኣብ ሳልሳይ ሰማይ እንተተራኸብዎ እውን ደጊመ ኣነ ብመዓልቲ መከርኡ ክፈርደሉ እየ ኣነን ኣቦይን ጰራቅሊጦስ መንፈስ ቅዱስን ናብኡ ክንመጽእ ኢና ናይ ብርሃን ሰራዊት ዝኾኑ 12 ኣህሉቕ መላእኽቲ እውን ምስ ጽሩይ ወርቅን ናይ ወርቂ ጽንሓታትን ሒዞም ይመጹ ከም ቀስተ ደመና ብዝመስል ዝተገብረ ሽቶ ሒዝና ከም መባርቕቲ ዝኣመሰለ ኣብ ናይ እሳት ሰረገላ ተቐሚጥና ነዛ መጽሓፍ ንዝጸውር ሰብ ምእንቲ ክንቅበሎ ክሳዕ ሓምሻይ ሰማይ ክንወርድ ኢና እሞ ኣነ ድማ ኣብ እንግድኣይ ጸይረ ባሕሪ እሳት ከሳግሮ እየ
ኣብ ቅድሚ መንበረይ እውን ከብፅሖ እየ። መንፈሳውያን ሰራዊት መላእኽቲ ምስ ረኣይዎ ኸዓ ብሓጎስ ይዕልሉ፣ ብኣኽናፎም የጣቕዑ፣ ነዛ ጸሎት እዚኣ ንዝስከማ ሰብ ብሓጎስ የመስግንዎ። ቅዱስ ወንጌል ዝበሎ ኣይሰማዕኽን ዲኺ? ሚእቲ ኣባጊዕ ዘለዎ ሰብ ካብኣተን ሓንቲ እንተጠፍኣቶ ነተን 99 ኣባጊዕ ኣብ በረኻ ሓዲጉ ነታ ዝጠፍኣቶ በጊዕ ክደሊ ከም ዝኸይድ ደልዩ ምስ ረኸባ ድማ ኣብ መንከቡ ይሽከማ እሞ ካብተን ዘይጠፍኣ 99 በታ ጠፊኣ ዝተረኽበት በጊዕ ዓዝዩ ከም ዝሕጎስ ኣዕርክቱን ጎረባብቱን ፀዊዑ ድማ እታ ዝጠፍአት በጊዐይ ረኺበያ እያ እሞ ደስ ይበልኩም ይብሎም። ካብቶም ንስሓ ዘየድልዮም 99 ጻድቃን ስለቲ ንስሓ ዝኣቱ ሓደ ሓጥእ ኣብ ሰማያት ዓብይ ሓጎስ ከም ዝኸውን ብሓቂ ብሓቂ ይብለኩም ኣለኹ። ደጊሞም ከዓ ኩሎም ሰራዊተ ሰማያት በቲ ነዛ ጸሎት እዚኣ ዝፀውር ሰብ ምኽንያት ደስ ይብሎም። ነብሱ ካብ ስግኡ ብዝተፈለየትሉ ግዜ፣ ካብዛ ሓላፊት ዓለም ኣብ ዝፍለየሉ ግዜ ድማ ኣነ ደብረ መቅደሰይ ከም ዘውርሶ ኣይሰማዕኽን ዲኺ? ናብ ናይ ባሕሪ ኣቦይን ናይ ባሕሪ ህወተይን መንፈስ ቅዱስ እውን ኢድ ከንስኦ እየ። እዛ መጽሓፍ ኣብ ዘላቶ ኩሉ ክሳዕ ዘለዓለም ምህረትን ርህራሄን ጽጋብን በረኸትን ሓጎስን ክኸውን እዩ። ኣብ ዝተነበትሉ ዝተደግመትሉን ቦታ ኩሉ ድማ ተመሓላለፊ ሕማም ብድብድ ዝተፈላለዩ ረስኒ ዝገብሩ ሕማማት ኣይቀርብዎን እዮም። ነዛ ጸሎት እዚኣ ንዝፀውር ከዓ ንዑን ንደቁን ንብረቱን ንቤቱን ንጥሪቱን ክባርኽ እየ። በዛ መጽሓፈ ጸሎት እዚኣ ዝኣመነ ብማይ ጸሎት ዝተነጽገ ወይ ዝሰተየ ወይ ዝተጠምቀ ወይ ድማ መንገዱ ዝነጸገ ብንጹሕ ልቡ ብዘይጥርጥር ብቕንዕቲ ሃይማኖት ናብ ምድሪ ቤቱ ዝነጸገ ኣነ ልቡ ከም ዝፈቐዶ ጸሎቱ ክሰምዖ እየ። ሚካኤልን ገብርኤልን ከዓ ኩል ግዜ ናብኡ እናመፁ ብመገዱ ከገልግልዎ እዮም። ኩሎም ሰራዊተ መላእክቲ ድማ ናብኡ ክመፁ እዮም። ነዛ መጽሓፍ እዚኣ ንዝፀውር ከዓ ኩሉ ሰዓዕ ክረድእዎ እዮም። ኦ ማርያም ኣደይ፣ ኦ ድንግል ወላዲተይ፣ እዚ ኣስራት ኣብ ሰማይን ኣብ ምድርን ሂበኪ ኣለኹ በላ። ብርኽቲ ማርያም ከዓ ከምዚ ክትብል መለሰት፣ እዚ ኩሉ ትብለኒ ዘለኻስ ሓቂ ድዩ? ኦ ፍቁር ወደይ ሓቂ ድዩ? ኦ በኽሪ ወደይ በለቶ። ጎይታ ከዓ ከምዚ እናበለ መለሰላ፣ ኦ ማርያም ኣደይ፣ ዝሃብኩኺ ናይ ምሕረት ቃለይ ሓቂ ምዃኑ ብእግዚኣብሔር ኣቦይ ብክርስቶስ ስመይ ብጳራቅሊጦስ መንፈስ ሓቂ ቃል ኪዳን ኣኣትወልኪ ኣለኹ። ብክርስቶስ ስመይ ብሚካኤል ብመላእከ ምኽረይ ብገብርኤል ኣብሳር ልደተይን ቃል ኪዳን ኣኣትወልኪ ኣለኹ። በቶም 6 ክንፎምን ብዙሓት ኣእይንቶምን መንበረይ ዝሽከሙ 4 እንስሳ ቃል ኪዳን ኣኣትወልኪ ኣለኹ። በቶም መንበረይ ዝዓጥኑን ሓድነተይን ሰለስትነተይን ዘመስግኑ 24 ካህናተ ሰማይ ቃል ኪዳን ኣኣትወልኪ ኣለኹ። በቶም ብእልፊ ብየማነይ ዝቖሙ፣ ብእልፊ ብጸጋመይ ዝቖሙ፣ ብእልፊ ብድሕረይ ዝቖሙ፣ ብእልፊ ብቕድመይ ዝቖሙ መላእክት ቃል ኪዳን ኣኣትወልኪ ኣለኹ። ብእልፊ ኣእላፋትን ብትልፊት ኣእላፋትን ትጉሃን መላእኽቲ ቃል ኪዳን ኣኣትወልኪ ኣለኹ። መጀመርታ ብዝፈጠርክዎ ብኣዳምን ብኣቤልን ሰይትን ቃይናንን ብምሳኤልን ቃል ኪዳን ኣኣትወልኪ ኣለኹ። ብሄኖክን ሄኖስን ብያሬድን ብማቱሳላን ቃል ኪዳን ኣኣትወልኪ ኣለኹ። ምስ ለመነኒ ድማ ደጊመ ንምድሪ ብማይ ኣይሒ ኣየጥፍኣን እየ ኢለ ቃል ኪዳን ብዝኣተ ኩሉ ብኖህ ኣገልጋሊየይ ቃል ኪዳን ኣኣትወልኪ ኣለኹ። ትእዛዘይ ብምሕላው ቦኽረይ ብዝኾነ ሴም ቃል ኪዳን ኣኣትወልኪ ኣለኹ። ብኣይ ብዝተመሰለ ብመልከ ጸደቅ ካህን ቃል ኪዳን ኣኣትወልኪ ኣለኹ። ስለ ኣብርሃም ፍቁረይ ስለ ይስሐቅ ኣማንየይ ዘርኡ ኣብ 12 ነገድ ገይረ ስለ ዘኽበርክዎ እስራኤል ቅዱሰይን ቃል ኪዳን ኣኣትወልኪ ኣለኹ። ብይሁዳን ብፋሬስን ብዮሴፍን ብቢንያምን ብሌዊን ብኢሳኮርን ቁፅሮም 12 ብዝኾነ ነገደ እስራኤል ቃል ኪዳን ኣኣትወልኪ ኣለኹ። ቅዱሳን ብዝኾኑ ብኩሎም ቀዳሞት ኣቦታት ቃል ኪዳን ኣኣትወልኪ ኣለኹ። ጸሓፍቲ ትእዛዘይ ብዝኾኑ ብኤልያስን ብሄኖክን ቃል ኪዳን ኣኣትወልኪ ኣለኹ። 9 ወርሕን 5 መዓልትን ኣብኡ ብዝነበርኩ ንጹሕ ከርስኺ ቃል ኪዳን ኣኣትወልኪ ኣለኹ።
ካብ ማይ ገነት ዝነጽሕ ካብ ጸባ ዝጽዕዱ ካብ መዓርን ሽኮርን ብዝጥዕም ጸባ ካብኣተን ብዝተመገብኩለን ኣጥባትኪ ቃል ኪዳን ኣእትወልካ ኣለኹ። ትእዛዘይ ብዘስተምሃሩ 15 ነቢያትን ምእንቲ ስመይ ሄሮድስ ኣብ ቤተልሔም ብዝቐተሎም 144,000 ህፃናትን ቃል ኪዳን ኣእትወልካ ኣለኹ። ቃለይ ብዘስተምህሩ 12 ሃዋርያትን ምእንታ ኢሎም ነፍሶም ኣሕሊፎም ብዝሃቡ ኩሎም ኣገልገልተይን ቃል ኪዳን ኣእትወልካ ኣለኹ። ብሰማይ ዙፋነይ ብምድሪ መርገፅ እግረይ ቃል ኪዳን ኣእትወልካ ኣለኹ። ብነበልባል ሓዊ መጋረጃይን ብኣርያም ፍጹም መሕደርየይን ቃል ኪዳን ኣእትወልካ ኣለኹ። ብእፀ መስቀለይን ብዝተሸንከሩ ኣእዳወይን ኣእጋረይን ብዝተወግአ ጎነይን ቃል ኪዳን ኣእትወልካ ኣለኹ። ብዝተኸዓወ ደመይን ብዝተቐበልክዎ መከራይን ሞተይን ቃል ኪዳን ኣእትወልካ ኣለኹ። ሰለስተ መዓልትን ሰለስተ ለይትን ኣብ ከርሰ መቃብር ኣብ ዝነበር ኩሉ ቃል ኪዳን ኣእትወልኪ ኣለኹ። ካብ መቃብር ብምውፃአይን ናብ ሲኦል ብምውራደይን ኣብ ሳልሳይ መዓልቲ ካብ ምዉታት ብምትንሳአይን ናብ ሰማያት ብምእራገይን ብኣብ ክብሪ ብዳግም ምጻተይን ቃል ኪዳን ኣእትወልኪ ኣለኹ። ብቅዱስ ስጋይን ክቡር ደመይን ቃል ኪዳን ኣእትወልከ ኣለኹ። ሰማያዊት ብዝኾነት ሃገረይ ኢየሩሳሌም ቃል ኪዳን ኣእትወልከ ኣለኹ። ናይ መርዓት ምሳሌ ብዝኾነት ቅድስት ቤተ ክርስቲያነይን ካብ ዕለታት መሪፀ ዝተወለድኩላን ዝተጠመኩላን ንደቂ ሰባት ህይወትን ድህነትን ክኸውን ትንሣኤይ ዘግሓድኩላ ሰንበተ ክርስቲያን ቃል ኪዳን ኣእትወልኪ ኣለኹ። ደብረ መንግሥተይ ብዝኾና ጽዮንን ደብረ ዘይትን ቃል ኪዳን ኣእትወልካ ኣለኹ። ብመቓብረይ ጎልጎታ ቃል ኪዳን ኣእትወልካ ኣለኹ። ብንጹህን ብሩህን ብዝኾነ ትርኢትክን ንጹህን ክቡርን ብዝኾኑ ኣልባስክን በዚ ኩሉ ቃል ኪዳን ኣእትወልኪ ኣለኹ። ኦ ማርያም ኣደይ፣ ኦ ድንግል ወላዲተይ፣ እዚ ዝሃብኩኺ ቃል ኪዳን ከይልወጥ ብነፍሰይ መሓልኩልኪ። ብስምኪ ኣብ ዝተቐደሰ ታቦት ኣነ ንዑ ብረድኤት ክኽልሎ እየ። ናብኡ ዝኣርግ መስዋእቲ ድማ ከም መስዋእቲ ኣቤል ክቕበሎ እየ። ብርኽቲ ማርያም ከዓ ከምዚ ክትብል መለሰትሉ፣ ንስኻ ብሩኽ ኢኻ፣ ኣቦኻ እውን ብሩኽ እዩ፣ መንፈስ ቅዱስ እውን ብሩኽ እዩ። እዚ ዝሃብካ ንኹሉ ብፍቓድካ እዩ እሞ ንዓኻ ምስጋና ይግባእ፣ ንኣቦኻ እውን ምስጋና ይግባእ፣ ንመንፈስ ቅዱስ እውን ምስጋና ይግባእ። ሎምን ኩሉ ሰዓትን ንዘለዓለም ዓለም ኣሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነዲኡ እዚ ኢልዋ ምስ ፈጸመ ሰላምታ ሂብዋ ብዓብዪ ምስጋና ናብ ሰማያት ኣረገ። ንሳ እውን ከምዝ እናበለት ንእግዚኣብሔር እናመስገነት ንቤታ ተመልሰት። ንስኻ ብሩኽ ኢኻ፣ ስምካ እውን ዝተመስገነ እዩ፣ ስም መንግሥትኻ እውን ይመስገን። ክብርን ምስጋናን ምስ ቅዱስ መንፈስካ ንዘለዓለም ንኣኻ ይኹን ኣሜን። ኦ እመቤትና ቅድስት ድንግል ማርያም፣ በዚ ቃል ኪዳንኪ ንኹሉ ህዝቢ ዓለም ካብ ክፉኣት ሰባትን ካብ እኩያት ኣጋንንትን ሓልውናን ኣድሕነናን ኣሜን። ስለ ቃሉ ስም እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣላዒሉ ዘጀመረና ኣጀሚሩ ንዘፈጸመና ንልዑል እግዚኣብሔር ኣምላኽ ክብርን ምስጋናን ውዳሴን ኣምልኾን ስግደትን ይግባእ። ጸሎታን ኣማላድነታን ናይ ቅድስተ ቅዱሳን ቅድስት ድንግል ማርያም ዘውትር ምስኩልና ይኹን። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።